One Touch, Eri One Touch. ዋ፣ ትላገጽ ኣላ። ኣነ እኮ ናይ ጥዕና ዝገብር ዘለኹ። ኮፍ በል። ኣቦ ዕሸል። ኤስሮም፣ ተጠንቀቕ። ድሕሪ ሕጂ እዛ ኣቦይ ከይትማልኣ ገዲፍካ ትመጽእ ዕሸል ጥራሕ ትኣኽለካ እያ። ሕራይ ተጋግየ። ዕሸል። ኣቤት። እተን ኣደ ህይወት ትፈልጥወን እንዲኹም? ፈልጣ ወ? ጭሕሚ እኮ ኣለወን። ዋይ፣ ካበይ ዘምጻቶ? እቲ ሰብኣየን ትፈልጥዎ እንዲኹም? ፈልጦ ወ? ገጹ ክሕጸብ ከሎስ እቲ ጭሕሚ ግዲ ከይባላሸዎ ደልዩስ ሓዛለይ ኢሉ እዩ ኣብ ገጸን ገለን። ሕራይ፣ ከመይ ቀኒኹም? ከመይ ቀኒኹም? ኣብ ክላስና ንእቶ። ኣብ ዝሓለፈ ጅማ ብዛዕባ እንታይ ምሂርኩም ነይሩ? ብዛዕባ መውስቦ። እ? መውስቦ። ብዛዕባ መውስቦ። ንሱ ግን ኣይነገረንን ንዓይ። እወ፣ ጅማት ኣይኮነን ምሂርና። ድሕሪ ጅማት ኢና ተማሂርና። ብጀካ ጅማት ካልእ መምህር ኣለኩም ዶ? የብልናን። መን ደኣ ምሂርኩም? ዕሸል ብዓውዲ መውስቦ ግራፊ እዩ ተመሪቑ። ልክዕ። መውስቦ ክንብል ከለና፣ ክልተ ተጠማሚቶም ብልቢ ዝተደላለዩ ሰባት ክኾኑ ይኽእሉ፣ ኣህባይ ክኾኑ ይኽእሉ፣ ዋላ ዛብ እውን ክኾኑ ይኽእሉ፣ ኣብ ሓደ ተጠርኒፎም ክምርዓዉ ከለዉ እዩ። እሞ ደኣ ዝተመረቕኩም ተኾንኩም ደኣ ንምንታይ መምህር ኣድልየኩም ናይ ገዛ? ንስኽን ሰብኣይክን ምኽፋልኩም ዘይተረፈኩምሲ፣ መባዝሕቲ መጥፍኢ ግዜ ምሽ ኣለኪ። ሕራይ፣ ኣብ ጉዳይ መውስቦ ዘለኩም ሕቶ ዝኾነ ክቕበለኩም። ሕራይ። ንስኽስ ንጅማት ብዙሕ ኣበርክቶ የብልክን፣ ብጀካ በሊዕኻ ምስታይ፣ ምድቃስ፣ ምትሳእ፣ ካልእ ዝኾነ ነገር ኣበርክቶ ከም ዘይብልክስ ትሕመዪ ኢኺ። እዚኣስ ቁሩብ ከተብርህለይ። ቁሩብ ብራይትነስ ወስኸላ። ስነ ስርዓት ግበር ሓራይ ስዲ። ኣነ እኮ ክምህር እምበር ጉዳየይ ከዕልል ኣይመጽኹን ናብዚ። ኣንታ ስዲ፣ ስማዕ እስከ። እንታይ ይምልከተካ ብዛዕባ ውልቃዊ ጉዳይ ናታስ እንታይ ይምልከተካ? ዋ! ገሪሙኒ እኮ እዩ ዘሎ። ካልእ ሕቶ ተልዩኩም ከ? ኣብዚኣ ጓል መምህር። ሕራይ ኣቶ ዕሸል። ሕራይ ጸጽቡቑ የዛርበና። ኣሜን። እንታይ ክብል ደልየ፣ ኩሉ ግዜ ከይተሰማማዕካ እትነብሮ ሓዳር ከቢድ እዩ። ሕጂ እንተ ደኣ ጅማ ዘሸግረኪ ኮይኑ፣ ስለምንታይ ካብኡ ተፈሊኺ ንዓኺ ዝመስል ዘይትመርጺ? ንኣብነት፣ ኣነ ምኾንኩ፣ ኣነ። ወይ፣ ኣነ ምኾንኩ። ሰሚዕኩም ኣሎ። ሓራይ፣ የቐንየለይ። ሃሎ ሃኒ፣ ከመይ ውዒልኪ? ሄሎ፣ እንታይ ደኣ ኣበይ ኣለኻ? ዋ፣ ገዛ እንድየ ዘለኹ። ዋ፣ ገዛ እንድየ ዘለኹ። ማለተይሲ፣ ገዛ ጸኒሐስ ሕጂ እየ ውጽእ ኢለ። ሓራይ እሞ ኣበይ ኣለኻ ሕጂ? ኣለኹ ኣብቲ ትሕቲ ገዛና ዘሎ መናፈሻ፣ ኣብኡ ንፋስ ይህረም ኣለኹ። ኣነስ ኣብኡ እንድየ ዘለኹ። ገዛ ምስ ሰኣንኩ ናብኡ መጺአ ሕጂ። ዋ፣ እሞ ኣብኡ ስኢንክኒ? እወ፣ ኣብኡ እኮ እየ ዘለኹ ኢለካ። ዋ። ኣሃ፣ ሕጂ እንድየ ናብ እንዳ ሄርመላ መሓዛኺ ከይደ። ኣታ ዕሸል እንታይ ዲኻ ኾንካ? ንሄርሜላ እኮ እየ ደዊለላ ጸኒሐ። ከም ዘይረኸበትካ ኸኣ ነጊራትኒ እያ። ሄርሜላስ ደዊልክላስ ኣይረኸብክዎን ኢላትኪ? እወ፣ ሕጂ እንድየ ደዊለላ። ዋ፣ እሞ ናበይ ደኣ ኣቢለ ጓለይ? ኣሃ፣ ኣብ ኩሉ ደሊኺ ካብ ሰኣንክኒ ደኣ እሞ የለኹን ማለት እዩ። እ? ዋ። ኣርባዕተስ ኣርባዕተ ግዜ ንርባሓ ማለት እዩ። ረዲእካ? ኣርባዕተ ተደመሮ ኣርባዕተ ክንደይ? ሸሞንተ። ሸሞንተ ተደመሮ ሸሞንተ ከዓ 16። ኣርባዕተስ ኣርባዕተ ግዜ። 100 ተመቕሎ ንክልተ ክንብል ከለና ኣብታ ክልተ ንመቕላ ኣብታ ማእኸል ከክነዮም ትመፅእ መሲልካ። 100 ሓሓምስኦም። 100 ዝረብሖ ክልተ ክንብል ከለና ነታ 100 ክልተ ግዜ ንድምራ ኣለካ፣ ነርሓ ክልተ ግዜ፣ ክልተ ግዜ ንፈቕዳ ማለት እዩ። 200። ተረዲእካ? ወላ! እዚ ኩሉ ዝዛረብ ጸኒሑ ምሳይ ተረዳእካ? ደቂሰ እንደ ጸኒሐ ከመይ ገይረ ክሰምዓካ? ሕጂ ክደግሞ ማለት እዩ። ጽቡቕ። ኣቋርጽ እስከ በጃ ሓይለካ፣ ኣቋርጽ ግደፍ። ስእልካ በቲ እንዳ ፈቲ ገጽና እኳ ኢና ኣላገስ ኣቢልና ክንሓተት ኢልናስ ተማሊእና መጺና ኣብ ከለና። ኣየጣቓዕኹም፣ ሓሙሽተ ከይድኩም። ኣትየኩም ሓሙሽተ ኔጋቲቭ ከይድኩም ኣሎ። ኣጥፊእኩም። እንታይ ገይረ? መን ኣጣቓዕ ኢለካ ሓሙሽተ እውን ሕጂ ከይድካ። ዓኒኹም። ይኣትወኩም ኣለኹ። ከመይ ሓዲርኩም? ንዓና ዲኻ? ንመን ደኣ? ንስኻ እንዲኻ ኣብዚ ክላስ ዘለኻ። ዶ ኣብርሃ ከመይ ሓዲርካ፣ ደንገላ ከመይ ሓዲርካ ይብልኩኻ ዘለኹ? ኣነ ጽቡቕ ሓዲረ። ንሱ ግን ስለ ዘይሓደረ እዩ ደሓር ክትሓስበሉ። ከመይ ሓደረን? ስለ ዝሓደረ እንድዩ ዘሎ። እንድዕኸ? ዋ! ስለ ዝወዓለ እዩ ዘሎ። ትማሊ ንግሆ ምስ ተስአ ክሳብ ሕጂ ይደቀሰን ዘሎ። ኣታ ሓሳዊ! ሓሳዊ፣ ሓሳዊ! ይብራ፣ እንታይ ክትገብር ሓዲርካ ዶ ይደቀስካ? እንድዒ፣ ንዓይ ዲኻ ትሓተኒ? ንዑ ዘይትሓቶ። ኣነ ዳ ደቂሰ እንዲ ሓዲረ። እዋይ ኣብርሃስ። ነዛ ዓለም ማንካ ዝበሃል ከይልዓልካላ ትጠፍእ ኣለኻ። እዋይ እዛ ኣዴኻ ኣይትርአ። ኣታ መምህር ዲኻ ትዛረብ ዘለኻ? ንጎ ንምሸት ኣብ ፓስታ ብማንካ ደይኮና ንድረር ዘለና፣ ንቆርስ ዘለና። ሄይ፣ ድበሉ ወይ ዶ? ሕራይ ትዕሸልከ ናበይ ከይዱ? ዕሸል ናበይ ከይዱ? ድያ መልሳ? መልሳ? ዕሸል ኣፍቅደለይ ኢልና ኣይጠዓም። ናበይ ከይዱ ፍቓድ ሓቱ? ፊልም ክርእስ ደኺሙ እዩ ሓዲሩ፣ ደቂሱ ኣሎ ሕጂ። ንዑ በል ትምህርቲ እምበር ንዓይ ደኣ እሞ እንታይ ኣለኒ? ትምህርቲ ንዑ ይበል፣ ይሓልፎ ንዑ። መምህር ጅማት፣ ከምኡ ጌርካ እንዶ ኣይተስተማስል። ድሓር ከኣ ካብ ኩሉ፣ ኩሉ፣ ኩሉ ንዓና ትምህርና፣ ክንዕትርፈሉ፣ ባእ፣ ስስዖ፣ ኣይትሰስዓሉ፣ እባ ንዓና ከኣ። ተላገጽ። ተላገጽ ንስኻ። ሓሙሽተ ከይድካ። የዕርበካ ዶ? ጠፊእኻ። ኣታ መምህረይ፣ ስቕ ኢልካ እንዶ መሃረና። ዕሽል ከኣ እኮ ብዙሕ ኣየገድስን እዩ። ጥራዝ ሒዘዮ መፂአ ኣለኹ። እ? ዕኒክን ንኽልቴኽን። ይኣትወክን እኮ ኣይደለኹ። መወዳእታ እኮ ባዕለይ ክወስዳ እታ ብልጫ። ብዝኾነ ሎሚ ቁጽሪ ኢና ክንማር። ማትስ ይበሃል ብእንግሊሽ። ማትስ። ሕራይ ኣብርሃ፣ ብኣኻ ክጅምር እየ። ኣታ መምህር ኩሉ ግዜ ዲኻ ብኣይ ትጅምር? ዋ! ወዲ ብኣይ ጀምር፣ ብኣይ ጀምር። ኣንታ ኩሉ ሓደ እንዲ። ሕራይ ወዲ ኣብ ኣደንገለ ሓዝ። ሂታታንጋ! ሂታታ ትገብር ኣለኻ። ሓዝ ምሽ ኢልካ ከም ዘለዎ እዩ ዘሎ ንዓይ። ትጠፍእ ኣለኻ፣ ትዓርብ ኣለኻ። ንዓኻ ብፍላይ ኣብዚኣ እትካ ኮፍ ኢለካ ኣለኹ። ኣጥፋእካ ኣለኹ። ሓሙሽተ ከይድካ። ኣውርዶ ኢልካ። ኣውርዶ። 64 ባናና ንኣብርሃ ነይረንኦ። ካብዘን 64 ባናና ንኣደንገለን ንዕሸልን ፈፍርቂ ተመቒሎም ከክንደይ ይበጽሑ? ምርጫ ኣለካ፣ ምርጫ ኣለካ ኣደንገለ። ሀ 11፣ ለ 9፣ ሐ 16፣ መ 32። ኣጆኻ፣ ኣጆኻ ኣደንገለ። ይብለካ ኣለኹ፣ እዚኣ ቃል። እዚኣ ተመሊስካ ብላዕሊ፣ እታ ኔጋቲቭ ነበረት ፖዘቲቭ ገይረ ብላዕሊ ሓሙሽተ ክበካ እየ። ኣጆኻ። እስከ ምርጫ ትግበረኒ። ምርጫ፣ ሕራይ። ሀ 11፣ ለ 9፣ ሐ 16፣ መ 32። ኣጆኻ። ሰ ኣብርሃ ክመቅል ሓሲቡ ይፈልጥኒ። እሰ ኢለ ድየ ኣነ? ሰ ኣብርሃ ክመቅልኒ ኣይሓስብን ኢለ ኣነ? ኢታ መምህር፣ ተጋግዩ ድዩ? ንዓኻ እየ ደንግረይ። ዋ፣ እሞ እቲ ንዓይን ንዕሸልን ዝመቀየረና እምበር፣ ኣብራኽ 64 እንትቦ፣ 64 እንትቦ፣ 64 እንትበልዖ ነይሩ ብሓቂ። ሓቀይ ትደፍረኒ ዘለኻ ሎሚ ቅንያት? ንስኻ ዝመረጽካዮ ድኣ ኣነ ክገብረልካ። ሓሙሽተ ኺድካ ኣለኻ፣ ኔጋቲቭ ሓሙሽተ። ብፍላይ ንዓኻ ኣብዚኣ ተቐሚጠካ ዘለኹ። ኣይገድፈካን። ሓራይ ኣብርሃ ናባኻ እያ። ተዳልየ ኣለኹ መምህር ጅማተይ። ኣብ ጅማተይ እንደበለኒ ንዓኻ ከመይ ኣቢለ ኣነ ጅማትካ ዝኸውን? ሓራይ ጅማተይ። ትሽዓተ ተደምሮ ትሽዓተ ክንደይ ይኸውን? ምረጽ ኣለኒ ድዩ ጅማተይ? ኣንታ ጅማተይ ጅማተይ እንዴ ትበለኒ ኣነ ጅማትካ ከይበትከካ። ዋ፣ የብልካን። ትሽዓተ ተደምሮ ትሽዓተ። ትሽዓተ ተደምሮ ትሽዓተ፣ እወ። ትሽዓተ ተደምሮ ትሽዓተ። እስከ እታ ሕቶ ድገመለይ። ዋ፣ ንሳ እንድያ ትብላ እኮ ኣለኻ። ትሽዓተ ተደምሮ ትሽዓተ። ትሽዓተ ባናና ተደምሮ ትሽዓተ ባናና ድዩ? ኣታ ወላ ትሽዓተ ዓካት ምስ ትሽዓተ ዓካት እንዶ በሎ። ኣነ እታ መልሲ ጥራይ ተገድሰኒ። እቲ ትሽዓተ ዓካት ተደምሮ ትሽዓተ ዓካት እኳ ክንደየናይ ይፈልጦን እዩ። ትሽዓተ ባናና ተደምሮ ትሽዓተ ባናና ግን 99። እንታይ ደኣ ኮይኑ? ተጋግየ ዶ? ኣቲ ኤሳ ዓርከይ እንታይ ደኣ ኮንካ ስቕ ኢልካ ትበኪ ኣለኻ? እቲ ኬቨን ወዲ ገዛውትና እንዲ ሃሪሙኒ። ስቕ ኢሉ ልዕል ኣቢሉ ሃሪሙካ? ኖ፣ ኖ፣ ተዛሪብካ ኢሉ እምበር ሃሪሙኒ። እንታይ ኢልካ ዲኻ ተዛሪብካ? መጀመርታ ስስኒ፣ ንስኻ ግን ሓደ ራእሳን ገንጋን ኢኻ ኢሉኒ። ድሓር ሽዑ ኣነ ኸኣ፣ ንስኻ ግን ሓደ ስዲ ደንቆሮ፣ ርእሲ ዘይብሉ ዓሻ፣ እምንን ደንጎላን ኢኻ ኢሉ ሃሪሙኒ ድሓር ሽዑ። ሓወይ፣ ወይ ሓወይ፣ ሓወይ። ኣክሽን። ኣንታ እንታይ ከም ኮንኩም? እንታይ ኢና ኮይና ዘይትነግሩኒ ኢኹም? ሕጂ ኢና ፈሊጥና፣ ሕጂ ኢና ፈሊጥና፣ ሕጂ ኢና ፈሊጥና፣ ሕጂ ኢና ፈሊጥና። ኣታ ደንገለ፣ መን እዩ ሞይቱ? ኣታ ዘይትነግረኒ። ዕሸለ፣ እንታይ ኢና ኮይና? ኣታ ብራ ሓወይ፣ ንስኻ ኢኻ ሞይትካ። ኣነ ሞይተ፣ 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 ሞይተ። ኣታ መን ደኣ ነጊርኩም? ባዕልና ፈሊጥና፣ ባዕልና፣ ባዕልና፣ ባዕልና። ኣታ ሓሚመ ዶ ነይረ? ሓሚመ ዶ ነይረ? እቲ ሕማም ደኣ ቀጺሉ እንድዩ ዘሎ፣ ኣብ ፍርቂ ኢኻ ሞይትካ እምበር። እቲ ሕማም ዝቕጽል እዩ ዘሎ፣ ይቕጽል፣ ይቕጽል። ኣታ ኣለኹ እንዶ ናዳ ኣብዚ ኮፍ ኢለ። ኣብርሃ ሓወይ፣ ዘለኻ መሲልካ እምበር ሞይትካ ኢኻ፣ ሞይትካ። ጅግና ኔርካ ንዕሽነት ኣርሓ፣ ነዛ ምልባም ከም ቁሪ ትፈርሓ፣ እዛ ዓለም ከይትገድፍ ስራሓ፣ ወሲዳትካ ኸዳ መሪሓ። ኣታታ፣ ኣሰያየ፣ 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 ኣሰያየ። ኣብርሃ ሓወይ፣ ኣብርሃ ሓወይ፣ ኣንታ ኣብ መመላእታ መዘከር ከይትገደፍካ ሓንቲ ዛንታ፣ እታ ርእስኻ ከምታ ዝመጸታ፣ ከምኣ መጽያ፣ ከምኣ ሞይታ፣ ሞይታ። ወላ ዝወስደና ንረክብ ኮብ ሰልዲ ምሃብናዮም ነይርና። ንሕና ንኸፍሎ እንታይ ደኣ? ኣይ፣ ክንደየናይ ብሕሱር ዋጋ መን ክወስደልካ ነዚ? ባእ። እምቧእ፣ ኣነ ንብረት ድየ? ኣታ ንብረት ምዃንካ በየናይ ዕድልካ ክትረኽቦ? ተሓይሽ እባ፣ እንታይ ደኣ እሞ ክንሸጦ ዶ ክንልውጦ ትብሉ ደኣ? እንታይ ገይረ? እዋይ፣ ፍርቂ፣ ፍርቂ፣ ፍርቂ እኮ እዩ ተወሊዱ እዚ። ተዝራንተይ ፍርቂ። ሙሉእ እየ ተወሊደ። ሙሉእ እየ ተወሊደ። ሙሉእ ዝተወለድካ መሲልካ እምበር ፍርቂ ኢኻ ተወሊድካ። ንሕና እኮ እታ ቆፎ ጥራሕ ኢና ተቐቢልና። እታ ሲም ካርድስ ኣብ ናይ ዓባይ ማህፀን ድያ ተሪፋ? እንተ ኣብ ሰማይ የተሓዘለይ ኣምላኸይ እምበረይ ኣይተቐበልናያን። እሞ ከምዚ ዘይትገብሩ? ነደይ ኬድኩም ተሓተትኩማኸ? ባ ኢልና ባቡር ኢና እምበር ንብል፣ ሰዓት ኣይንብልን ኢና እኮ። ዘይህይወታውያን ስነ ስርዓት ዘለዎም ኣብ ዘቐመጥካዮም ዝጸንሑ እዮም። ንኣብነት መቕርደዲ ሽጉርቲ። ዕሸል! ካብ ክሳድ ንታሕቲ። እንታይ ትገብር ኣላ? እንደ ብገለ ተሓቢኡ ከይኮን ክርእዮ እቲ ክሳዱ። እንታይ ደኣ ገዲፍኩምና? Everyone, one, one touch. Everyone, one, one touch. Everyone, one, one touch. Everyone, one, one touch.